በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ኣብ መላእ ዓለም እንርከብ ስድራ እግዚኣብሔር፣ ቤተሰብ ቅዱሳን፣ እግዚኣብሔር ዘፍቅረና ከመይ ኮን ንህሉ? ሰላም እግዚኣብሔር ምስ ኩላህና ይኹን። ኣብዚ ዓለም ንነብር ዘለና ደቂ ሰባት ንፈርሕ ኢና። ካብ መን ንፈርሕ? ንሕባእ ኢና። ካብ መን ንሕባእ? ንሻቐል ንሽገር ኢና። ብመን ንሻቐል? ካብ መን ንሻቐል? ብዙሓት ደቂ ሰባት ዘይጽቡቕ ነገር ንዓና ዘይኮነስ እንከላይ ንኻልኦት ሰባት ጽቡቕ ኮይኑ ዘይረኣዮም፣ ጽቡቕ ኮይኑ ዘይስምዖም ነገራት ከይርእዩና ንሕባእ ኢና። ወረ እቲ ገሊኡ ንሰርሖ ንሰብ ጽቡቕ ዘይኮነ ኮይኑ ዝስምዓና፣ ነቲ ሰብ ዘይምልከቶ ነገር ግን ጽቡቕ ዘይምዃኑ ፈሊጥና ከውሊ ኢና ንጥቀም፣ ጉልባብ ንጥቀም፣ ጸልማት ጸልማት ንኸይድ። ኩሉ ነገር ንሰብ ጽቡቕ ኮይኑ ዘይረኣዮን ንሰብ ደስ ዘየብሎን፣ ከምኡ ድማ ግን ከኣ ንሕና እባ ደስ ዝብለና ኮይኑ ዝስምዓና ክንሰርሖ እንከለና ጸልማት ንመርጽ፣ ካብ ሰብ ንኽወል፣ ንሕባእ፣ ጉልባብ ንጥቀም። ከምዚ ድሕሪ መጋረጃ ዝበሃል ተሓቢእና ኢና ንገብሮ። እቲ ዘደንቕ ነገር እቲ ንሰርሖ ዘለና ንገሊኡ ሰባት ዘይምልከቶም ናይ ገዛእ ርእስና እንክነሱ፣ ሰባት ከይርእዩና ግን ካብ ሰባት ንኽወል። ንምንታይ ዕላማ ኮን ካብ ሰባት ንሽቆረር፣ ካብ ሰባት ንሕባእ፣ ካብ ሰባት ንኽወል? መጽሓፍ ቅዱስ ስለዚ ጉዳይ እዚ ከምዚ ይብለና። ወንጌለ ዮሃንስ ምዕራፍ 3፣ እቲ ክፉእ ዝገብር መታን እቲ ክፉእ ከይገሃድ ከይግለጽ ናብ ብርሃን ኣይመጽን፣ ጸልማት እዩ ዝመርጽ። እስመ እኩይ ምግባሩ ይጸልእ ብርሃን። እቲ ክፉእ ዝገብር ብርሃን ኣይፈቱን እዩ፣ ናብ ብርሃን ኣይመጽን እዩ። ምኽንያቱ እቲ ክፉእ መታን ከይገሃድ፣ እቲ ክፉእ ነገር መታን ከይክሰት፣ እቲ ክፉእ ነገር መታን ከይቅላዕ፣ እቲ ክፉእ ነገር ኣብ ቅድሚ ሰባት መታን ከይረአ፣ ብሰባት ከይጽላእ፣ ብሰባት ከይናሾ። ዘደንቕ ግን እቲ ካብ ሰባት ንኽውሎ ዘለና ክፉእ ተግባርና ሰባት ከኣ ዝሰርሕዎ ምዃኑ እዩ። ንሱ ጥራይ ኣይኮነን፣ ንገሊኦም ንሰባት ዘይምልከት እንክነሱ ግን ከኣ ሰባት ከይርእዩና ኢልና ንሕባእ። ከምቲ ቀዲሙ ተገሊጹ ዘሎ ግን መድኃኔ ዓለም ኢየሱስ ክርስቶስ ኣብ ወንጌሉ ከምዚ እዩ ዝበለና። ስለዚ ክፉእ ክንሰርሕ እንከለና፣ ክፉእ ክንገብር እንከለና፣ ዘይጽቡቕ ነገር ክንሰርሕ እንከለና፣ ዘይጽቡቕ ነገር ክንገብር እንከለና ካብ ሰባት ኢና ንኽወል። ዘደንቕ ነገር ግን ክፉእ ስራሕ ክንሰርሕ ከለና፣ ክፉእ ክንገብር እንከለና ዝፈደየና ግን ወዲ ሰብ ዘይኮነስ እግዚኣብሔር እዩ። ሰብ ካብ ሰብ ይኽወል፣ ወዲ ሰብ ግን ሓንቲ ክገብሮ ኣይክእልን እዩ። ምኽንያቱ እቲ ወዲ ሰብ ንባዕሉ ከምኡ ዓይነት ተግባር ሓጢኣት ዝፍጽም እዩ። ፈዳይ ሕነ ግን ኣብ ላዕሊ እዩ ዘሎ። ጸልማት ኣይእግሞ፣ ከውሊ ኣይሽፍኖ፣ ዝኾነ ጉልባብ ክስወሮ ዘይክእል እግዚኣብሔር ኣምላኽ ግን ወትሩ ምስ ረኣየና እዩ። ዘደንቕ ግን ነቲ ፈዳይ ሕነ ዝኾነ እግዚኣብሔር ኣምላኽ ኣብ ግምት የእቲና ካብኡ ክንሕባእ ግን ኣይንሓስብን ኢና። ስለምንታይ?